ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ግጥማት ዋንጫ ናጽነት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ሎሚ ሓሙስ ብኽልተ ግጥማት ቀጺሉ ክካየድ እዩ። በዚ መሰረት ኣዱሊስ ኣንጻር ፓራዲዞ፣ ኩባንያ ሰምበል ኣንጻር ዕዳጋ ሓሙስ ካብ ሰዓት 2 ድሕሪ ቀትሪ ጀሚረን ጸወትአን ከካይዳ እየን። ኣብ ዞባ ደቡብ ንኡስ ዞባ መንደፈራ ኣብ ብቕዓት ዳንነት ኩዕሶ ሰኪዔት ዘተኮረ ስልጠና ተዋሂቡ። ኣብ ዞባ ደቡብ ንኡስ ዞባ መንደፈራ ካብ ሸሞንተ ንኡሳን ዞባታት ዞባ ደቡብ ንዝመጹ 24 መንእሰያት ፈደሬሽን ኩዕሶ ሰኪዔት ዞባ ደቡብ ምስ ሃገራዊ ፈደሬሽን ኩዕሶ ሰኪዔት ኤርትራ ብምውህሃድ ስልጠና ዳንነት ኩዕሶ ሰኪዔት ካብ ዕለት 4 ክሳብ 9 ሚያዝያ ክወሃብ ከም ዝቐነየ ተፈሊጡ። ጸሓፊ ፈደሬሽን ኩዕሶ ሰኪዔት ዞባ ደቡብ ኣቶ ተወልደ ፍስሃየ ኣብቲ ኣጋጣሚ ኣብ ዘስምዖ ቃል፣ ዕላማ ናይቲ ክወሃብ ዝቐነየ ስልጠና ፈደሬሽን ኩዕሶ ሰኪዔት ዞባ ደቡብ ንዝጸንሐ ሕጽረት ደያኑ ንምምላእን ከምኡ እውን ንዝስራዕ ውሽጣዊ ውድድራት ብውሽጣዊ ዓቕሚ ምድናይ ምዃኑ ኣፍሊጡ። ኣቦ ወንበር ዳንነት ኩዕሶ ሰኪዔት ዞባ ደቡብ ኣቶ ሕሩይ ተስፋጽዮን ብወገኑ፣ ዝተዋህበ ስልጠና ግብርን ክልሰ ሓሳብን ዘጠቓለለ ኣብ ርእሲ ምዃኑ፣ ምስ ብደረጃ ዓለም ለኻዊ ዳንነት ዝተለዋወጡ ሓደስቲ ሕግታት እውን ዘላሊ ምንባሩ ብምሕባር፣ ዝምልከቶ ኣካል ትሕተ ቅርጺ ኩዕሶ ሰኪዔት ንዘይብለን ኣርባዕተ ንኡሳን ዞባታት ዞባ ደቡብ ዘድሊ ትሕተ ቅርጺ ከማልኣለን ኣዘኻኺሩ። ነቲ ስልጠና ክህብ ዝቐነየ ኢንስትራክተር ዮሃንስ ኣሰፋው ብወገኑ፣ ሰልጠንቲ ኣብ እዋን ስልጠና ዘርኣይዎ ተገዳስነትን ዲሲፕሊንን ድሕሪ ምንኣድ፣ እዚ ወሲዶሞ ዘለዉ ስልጠና ኣብ ባይታ ኣብ ንኡሳን ዞባታቶምን ዞባን ንኽሰርሕሉ፣ ፈደሬሽን ስፖርት ዞባ ደቡብ ድማ ነዚ ጸጋ ክጥቀመሉ ነዋሕትን ሓጸርትን ውድድራት ክሰርዓሎም ተላብዩ። ወኪል ሰልጠንቲ ብወገኑ እቲ ስልጠና ከም ዘሐጎሶም ድሕሪ ምግላጽ፣ ንዝወሰድዎ ስልጠና ክሰርሕሉ ከም ዝኾኑ ብምግላጽ፣ ኣብ ታሕቲ ኣብ ንኡሳን ዞባታት ውድድራት ክስራዓሎም ኣዘኻኺሮም። ኣብ መወዳእታ ኮሚሽነር ስፖርት ዞባ ደቡብ ኣቶ ሃይለማርያም ገብረመድህን፣ ሰልጠንቲ ነቲ ፈደሬሽን ዞባ ደቡብ ብዓብዪ ወጻኢ ዝገበረሎም ስልጠና ተረዲኦም፣ ኣብ ንኡሳን ዞባታቶም ንኡስ ውድድራት ብምስራዕ ክእለቶም ከስፍሑ፣ ነቲ ብዞባ ደረጃ ዝካየድ ውድድራት ድማ ብቑዓት ከይኖም ክርከቡ ኣተሓሳሲቡ። ባርከት ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።